ከብረቕርቕ ጥሩምባ መራኽብ ባሕርኻ ከንደቕድቕ። ሕተቱ እስከ ንገሩኒ መን ኣሎ መን መን ከም ዓደይ፣ እስከ ባፈትሹ እስከ ሓብሩኒ ሃገር ተሎ ከም ዓደይ። ዓደይ ዓደይ ዓዲ ዓዲ ትብዓት፣ ዓዲ ዓዲ ትብዓት፣ ዓዲ ዓዲ ጽንዓት። ዓደይ ዓደይ ዓዲ ዓዲ ወፍሪ፣ ዓዲ ዓዲ ጻዕሪ፣ ዓዲ ዓዲ ልምዓት። ዓደይ ዓደይ ዓዲ ጀጋኑ ምዑታት ዘፍሪ ከርሳ። ዓደይ ማፀን ከብዲ ዓደይ ጅግና ልማዱ ኾርዒዳ። ናይዛ ዓዲ ክኸውን ካብ ተዓደልኩ ምስ ኩሉ ስርዓታ ካብ ተወሳሰብኩ መሬታ ከይረገጥኩ ዘይነብር ካብ ኮንኩ ሃለ ተሰዊኤ ኣነ ኣብ መሬት ኣለኹ። ኣታ መን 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 ከም ሃገረይ፣ እወ መን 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 ከምዛ ዓደይ። ይጥዓም ይሕሰመኒ ንሳ ንሳ ቤተይ። ዘለናሉ ቅንያት ህዝብና ኣንጻር ጨኮንቲ ናይ ባዕዲ ሓይልታት ተቓሊሱ ብገዛእ ቅልጽሙ ናጽነቱ ጨቢጡ መሰል ርእሰ ውሳነኡ ዘረጋገጸላ ታሪኻዊት ወርሒ እያ። ወርሒ ጉንበት ካብተን ካልኦት ኣዋርሕ ፍልይ ዘብላ ን30 ዓመታት ዝቐጸለ መስርሕ ቃልስና መላእ ሓርነትን ናጽነትን ዝተጎናጸፈላ ዕለት ኣብዛ ወርሒ እዚኣ ብምዃና እዩ። ናጽነት ብኽቡር መስዋእቲ ጀጋኑ ሰማእታት ዝተጨበጠት መዓልቲ ናጽነት ንምጽንባል እምበኣር እዩ። ዓመት መጽእ ኣብ ውሽጥን ወጻእን ዝነብር ህዝብና ንኽብሪ እታ ዕለትን ዝምጥን ዝተፈላለዩ መሰናዶታት ብምድላው ብልዑል ማዕርግ ዝጽንብላ። ከም ኣካል ነዛ ክብርቲ ዕለት ናጽነትና ንምጽንባል ብደረጃ ሃገር፣ ዞባ፣ ንኡስ ዞባን ምምሕዳር ከባቢታትን ዝካየዱ መደባት ከኣ ካብ 24 ሚያዝያ ጀሚሩ ክቡር ህያብ ሰማእታትና ዝኾነ ዕሞቕ ሓመድ ዝሓዘ ጽዋእ ህያብ ናጽነት ካብታ ሕላገት ማእከል ሃገራዊ ቃልስና ዝኾነት ከተማ ናቕፋ ተበጊሳ ኣብ መላእ ዞባ ሰሜናውን ደቡባውን ቀይሕ ባሕሪ ከምኡውን ዞባ ደቡብ ዑደታ ዛዚማ ናይ ዞባታት ጋሽ ባርካን ዓንሰባን ማእከልን ጉዕዞኣ ንምፍጻም ኣብ ዑደት ትርከብ ኣላ። መን ከም ዓደይ ከርሳ ዘየድፈረት ኣብሮ ዓንዲ ሓቂ። መን ከም ዓደይ ዓዲ ሓራ መስመር ዘይምእዝና ባዕዲ። መን ከም ዓደይ ዓዲ ማለት ዓደይ ሃገረ መስዋእቲ። እስከ ባሕተቱ እስከ ንገሩኒ መን ኣሎ ከም ዓደይ እስከ ባፈትሹ። ኣብ ናይ ዞባ ደቡብ ጉዕዞኣ ጽዋእ ህያብ ናጽነት ካብ ዞባ ደቡባዊ ቀይሕ ባሕሪ ተበጊሳ ብኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ዝርከቦም ሰበ ስልጣን መንግስቲ ናይቲ ዞባ ተሰንያ በቲ 125 ኪሎ ሜተር ዝንውሓቱ ብውሽጣዊ ዓቕሚ ተቐይሱ ብሃገራውያን ኩባንያታት ዝተሃንጸ ኣኽራናት ሰናጢቑ ንፎረን ኢገላን ዘራኸብ ብልምዲ ጽርግያ ደምሒና ተባሂሉ ዝፍለጥ መስመር ተጓዒዛ ቆሓይቶ ኣብ ዝበጽሓትሉ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ጸሓፊት ህዝባዊ ግንባር ንዴሞክራስን ፍትሕን ወይዘሮ ኣመተ ንጉሰ ዝርከቦም ሰበ ስልጣን መንግስትን ግንባርን ህዝቢ ንኡስ ዞባ ዓዲ ቀይሕን ኣባላት ኣሃዱታት ሓይልታት ምክልኻልን ድሙቕ ኣቀባብላ ገይሮምላ። ኩልና ከም እንፈልጦ ህያብ ናጽነት፣ ዘዋሪት ህያብ ናጽነት ብሰሜናዊ ቀይሕ ባሕሪ ጀሚራ። ህያብ ናጽነትና ካብ ዞባ ደቡብ ቀይሕ ባሕሪ ናብ ዞባ ደቡብ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ክቡር ህያብ ናጽነትና። ኣብታ ዘይተበርበረ ናይ ሻውዓይ ዘበን ቅድሚ ልደተ ክርስቶስ ጥንታዊ ቅርስታት ናይ ኣኻውሕ ኣሳእል፣ መቓብራት፣ ውቁባት ኣዕኑድ፣ ጥንታዊ ዲጋን ካልኦትን ልዕሊ 750 ታሪኻዊ ቦታታት ዝሓቖፈት ታሪኻዊት ቦታ ቆሓይቶ ኣብ ዝተገብረ ናይ ምርኻብ ስነ ስርዓት ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ህያብ ናጽነት ዝሓዘ ጽዋእ ንኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣረኪብዎ። ኣብቲ ብምዕሩግ ኣገባብ ዝተኻየደ ናይ ምርኻብ ስነ ስርዓት፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ንኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ንዑደት ህያብ ናጽነት ዘርኢ ጂኦግራፋዊ ካርታ ብመልክዕ ህያብ ኣረኪቡ። ብድሕሪዚ ኣብ ዘስምዖ ቃል፣ ጽዋእ ህያብ ናጽነት ናይ ዞባታት ሰሜናውን ደቡባውን ዑደታ ዛዚማ፣ ኣብዛ ጥንታዊ ቅርስታት ዓሚቕ ታሪኽ ዝዓቀበት ጥንታዊት ቦታ ቆሓይቶ ናብ ዞባ ደቡብ ንኽትርከብ ዝገብሩ ኣካላት ብምምስጋን፣ ስውኣትና ናጽነት ንምርግጋጽ ብኒሕን ጅግንነትን ዝዓረፉላ መሬት ርስቲ ወለዶና ዝኾነ ሓመድ ዝዓቀበት ጽዋእ ንቕበል ምህላውና ህዝቢ ዞባ ደቡብ ሓበን ከም ዝስምዖ ገሊጹ። ዝኸበርካ ህዝቢ ደቡብ፣ ብፍላይ ከኣ ህዝቢ ንኡስ ዞባ ዓዲ ቀይሕን ነበርቲ ቆሓይቶን ከባቢኣን። ዑደት ህያብ ናጽነት ናይ ዞባ ደቡብ ጉዕዞኣ ካብ ቆሓይቶ ንምፍላም፣ ካብ ኣመሓዳሪ ዞባ ደቡብ ኣቶ ሃብተኣብ ናብቶም ኣብ መላእ ዞባ ሒዞማ ዝዞሩ ወተሃደራዊ ልብስን ንትምህርትን ፍልጠትን ዝገልጽ ጋውን ዝተኸደኑ መንእሰያት ብምርካብ፣ ጉዕዞኣ ናብ ከተማ ዓዲ ቀይሕ ኣምሪሓ። ዋይ ክትምጩ ክትፍቀር ዓጀብ ኩለንትና፣ ኣዋፍራይ ካብ ሓዘ ቅዲ ጻጸ ንህቢ፣ ዋልታይ ካብ ኮነታ ትርዒ ሓፋሽ ህዝቢ፣ ሽሻይ ገስጋስ ዓዲ ግድን እየ ክርኢ፣ ክግደት ኣይኮንኩን ስርህት ብዘይ ዓስቢ። እስከ ብሕተቱ እስከ ንገሩኒ። ብሃንቀውታ ክጽበያ ዝወዓለ ህዝብን ሰራዊትን ብስነ ጥበባዊ መሰናዶታት ዝተሰነየ ውዕዉዕ ኣቀባብላ ክገብሩላ እንከለዉ፣ ኣመሓዳሪ ዞባ ደቡብ ጽዋእ ህያብ ናጽነት ንኣመሓዳሪ ንኡስ ዞባ ዓዲ ቀይሕ ሃብታይ ተስፋዝጊ ኣረኪቦ። ብድሕሪዚ ናይ 7 ግንቦት ዑደታ ንምቕጻል ካብ ከተማ ዓዲ ቀይሕ 25 ኪሎ ሜተር ተጓዒዛ፣ ኣብታ ብሃገር ደረጃ ብብራኽኡ ኣብ ቀዳማይ ደረጃ ዝስራዕ እምባ ሶይራ ዝርከበላ ከተማ ሰንዓፈ ንምብጻሕ ኣብ ዝተጓዓዘትሉ፣ ኣብ መስመር ዝርከባ ዓድታት ከሰንያ እንከለዋ፣ ህዝቢ ከተማ ሰንዓፈ ድማ ብኣሃዱታት መከናይዝድን ሓይልታት ምክልኻልን ተሰንዩ ድሙቕ ኣቀባብላ ገይሮምላ። ኣጋንንቲ ዘብረደ መለኮታዊ በረዱ፣ ከም ጓሉ ከም ወዱ፣ ከም ሰቡ ከም ዓዱ፣ ዘይደንን ክሳዱ። ኣብቲ ውዕዉዕ ናይ ምቕባል መደብ፣ ኣመሓዳሪ ንኡስ ዞባ ዓዲ ቀይሕ ነታ ኣሰንይዋ ዝመጸ ጽዋእ ህያብ ናጽነት ንኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር ኣረኪብዋ። ኣብቲ ናይ ንኡስ ዞባ ዑደታ ኣብ ሻውዓይ ክፍለ ዘበን ቅድሚ ልደተ ክርስቶስ ከም ዝተመስረተ ዝንገረሉ ስነ ጥንታዊ ኣሰራት ዝውንን ታሪኻዊ ቦታ መጠራን በለውከለውን ሰጊራ፣ ኣብታ ኣብ ሳልሳይ ወራር ስርዓት ወያነ ከቢድ ዕንወት ዝወረዳ ኣብ ከባቢ ዶብ ኢትዮጵያ እትርከብ ሓውሲ ከተማ ሰርሓ በጺሓ። ጽዋእ ህያብ ናጽነት ኣብ ናይ ሰርሓ ዑደታ ምዑታት ሰራዊት ሓይልታት ምክልኻል ብህዝብን ኣባላት ኣሃዱታት መከናይዝድን ተሰንዮም ነታ ጽዋእ ኣብ ታንክ ብምስቃል ኣብቲ ኣብ እዋን ወራር ወያነ ጽኑዕ ዕርዲ ዝነበረ ግንባር ዛላንበሳ ድሕሪ ምጉዓዝ ኣብ ካልኣይ መዓልታ ናብ ንኡስ ዞባ ጾሮና ማይ ዓይኒ ሰገነይቲ ኣምሪሓ። ጻዕሪ ዓደይ ዓዲ ልምዓት፣ ዓደይ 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 ዓዲ ትብዓት፣ ዓደይ ዓዲ ትብዓት፣ ዓደይ ዓዲ ጽንዓት፣ ዓደይ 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 ዓዲ ወፍሪ፣ ዓደይ ዓዲ ጻዕሪ፣ ዓደይ ዓዲ ልምዓት። ናይዛ ዓዲ ክኸውን ካብ ተዓደልኩ፣ ምስ ኩሉ ስርዓታ ካብ ተወሳሰብኩ፣ መሬታ ከይረገጽኩ። 8 ግንቦት ንግሆ ናብ ንኡስ ዞባ ጾሮና ኣብ ዝበጽሓትሉ፣ ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ንግዝያዊ ኣመሓዳሪ ንኡስ ዞባ ጾሮና ኣቶ ነጋሲ ተስፋገርግስ ኣረኪብዋ። ህያብ ናጽነት ንምቕባል ኣብ ዓድታትን ሓውሲ ከተማ ጾሮና ዝተኣኻኸበ ህዝብን ሰራዊትን ንኡስ ዞባ ጾሮና ድማ ብባህላዊ ምርኢታት ዝተሰነየ ድሙቕ ኣቀባብላ ገይሮምላ። ብድሕሪ እዚ ጽዋእ ህያብ ናጽነት ብኣባላት ሓይልታት ምክልኻል ተሰንያ ኣብቲ ስርዓት ወያነ ብ14 መጋቢት 1999 ንኤርትራ ንምውራር ብግንባር ጾሮና ዝኸፈቶ መጥቃዕቲ መስካሕክሕ ህልቂት ሰራዊቱን ኣጽዋራቱን ዝሰዓበሉ ድፋዓት እግሪ መኸል በጺሓ። መን ከም ዓደይ ክሳድ ድልቢ ጸጋ ግምጃ ባሕሪ ምድሪ። መን ከም ዓደይ ቅርሳስ ዘየድፈረት ኣጉዶ ዓንዲ ሓቂ። ኣብቲ ኣጋጣሚ ሓጺር መብርሂ ንኹናት እግሪ መኸል ብዝምልከት ብኮሎኔል ተስፋጽዮን ጽገ ኣብ ዝቐረበሉ፣ ኣብቲ ንሰለስተ መዓልታት ብዘይ ዕረፍቲ ዝተኻየደ ኲናት ብሓርበኛታት ዋርሳይን ይከኣሎን ብዘስተንክር ጅግንነት ንማዕበላዊ መጥቃዕቲ ወያነ ሓማሺሹ ዝተጓነጸፎ ዓወት ኣብ ታሪኽ ወተሃደራዊ ግጥማት ሒደት መዳርግቲ ጥራይ ዝርከቦ ቅያ ከም ዝተፈጸመ ገሊጾም። ቦታ እዚ ከም ኤርትራዊ መሬት መጠን ኩልና ኤርትራውያን። ጉዕዞ ጽዋእ ህያብ ናጽነት ናይ ንኡስ ዞባ ጾሮና ጉዕዞ ኣዛዚማ፣ ንስቡሕ መሬት ጎላጉል ሃዘሞ ሰንጢቓ ናብ ንኡሳን ዞባታት ማይ ዓይንን ሰገነይትን እያ ኣትያ። ኣመሓደርቲ ናይተን ንኡሳን ዞባታት ክቀባበሉላ እንከለዉ፣ ህዝቢ በብዓድታቱ ተወዲቡ ምስ ኣባላት ሓይልታት ምክልኻል ብምዃን ብሰልፊ ኣሰንዮማ። ዑደት ህያብ ናጽነት ኣብ ሳልሳይ መዓልታ 9 ግንቦት ካብ ከተማ ሰገነይቲ ንግሆ ተበጊሳ ኣብ ንኡሳን ዞባታት ደቀምሓረ፣ ድባርዋ፣ መንደፈራ በጺሓ። ኣብ ዝበጽሓቶ ንኡስ ዞባታት ኣብ መቓብር ሓርበኛታት ሰማእታት ብምእታው ናይ ዝኽሪ ሰማእታት መደብ ዘካየደት ጽዋእ ህያብ ናጽነት፣ ኣብቲ ናይ ሳልሳይ መዓልቲ ዑደታ ኣብቲ በሪ ሓርነታዊ ቃልሲ ናጽነት ንምቅልጣፍ ሓያል ርብርብ ዝተኻየደሉ ድፋዓት ኣፈልባን ግንባር ደቀምሓረ በጽሐት። ብህዝቢ ንኡስ ዞባ ደቀምሓረን ኣባላት ሓይልታት ምክልኻልን ድሙቕ ኣቀባብላ ተገይሩላ። ኣዛዚ እዚ ማእከላይ ግንባር ብሪጋዴር ጀነራል ተኽለ ክፍላይ ድማ ካብ ታሪኻውያን ድፋዓት ግንባር ደቀምሓረ፣ ግንባር እግሪ መኸል፣ ግንባር ዓዲ በጊዖ፣ ግንባር ዓሊቴና ዝተኣከበ ከረጺት ዕሞቕ ሓመድ ኣብ ዘዋሪ ጽዋእ ናጽነት ኣቐሚጡ። ዋይ ክትምቹ ክትፍቀር ዓጀብ ኩለንትናኣ ኣዋፍራይ ካብ ሓሰ ቅዲ ጻጸ ንህቢ። ብድሕርዚ ጽዋእ ህያብ ናጽነት ብላዕለዎት ሓለፍቲ መንግስትን ግንባርን ኣዘዝቲ ሰራዊት ተሰንያ ብምዕሩግ ኣቀባብላ ህዝብን ተማሃሮን ከተማ ደቀምሓረ ከምኡውን ሓይልታት ጸጥታን ሰራዊትን ተዓጅባ ከተማ ደቀምሓረ ድሕሪ ምእታው ዑደታ ንምቕጻል ናብ ንኡስ ዞባ ድባርዋ ኣምሪሓ። ብመስመር ጽርግያ ደቀምሓረ ተራ እምኒ ናብ ንኡስ ዞባ ድባርዋ ኣብ ዝመርሓትሉ ድማ ኣብቲ ጽንኩር ናይ ምዕራባውያን ተጻብኦታት እገድኦም ህዝብን መንግስትን ጅሆ ከይተታሕዘ ብውሽጣዊ ዓቕሚ ዝተሃንጸ ልዕሊ 30 ሚልዮን ሜተር ኪዩብ ናይ ምሓዝ ዓቕሚ ዘለዎ ዲጋ ምስላም ዲጋ ገርገራ ኣብ ዝበጽሓትሉ ብጃልባ ክትንሳፈፍ እንከላ፣ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ ጽዋእ ህያብ ናጽነት ንኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣረኪብዋ። ህያብ ናጽነት ኣብ ዑደታ ብማእከል እቲ ኣብ 600 ሄክታር ሕርሻዊ መሬት ዝካየድ ዘሎ ምስ ምርባሕ ናይ ጸባ ከብቲ ዝተኣሳሰር ልምዓታዊ ንጥፈታት ከባቢ ሓልሓለ ክትሓልፍ እንከላ፣ ብጥሩምባታት ማሽነሪታት ኮርፖሬሽን ጥሪትን ዘራእትን ዝተሰነየ ድሙቕ ኣቀባብላ እንዳተገበረላ ኣብ ከተማታት ድባርባን መንደፈራን በጺሓ። ጽዋእ ህያብ ናጽነት ካብ ንኡስ ዞባ ድባርዋ ናብ ንኡስ ዞባ መንደፈራ ድሕሪ ምርካብ፣ 225 ኪሎ ሜተር ዝሸፈነ ጉዕዞ ሸሞንተ ንኡሳን ዞባታት ዛዚማ መንደፈራ ሓዲራ። ኣብ ራብዓይ መዓልቲ 10 ጉንበት ድማ ካብታ ርእሰ ከተማ ዞባ ደቡብ ዝኾነት ከተማ መንደፈራ ተበጊሳ ናብ ንኡስ ዞባ እምኒ ሓይሊ ኣብ ዘምርሓትሉ፣ ነበርቲ ናይተን ኣብ ወሰናስን ጽርግያ ዝርከባ ዓድታት ድሙቕ ኣቀባብላ ክገብሩላ እንከለዉ፣ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ንግዝያዊት ኣመሓዳሪት እምኒ ሓይሊ ወይዘሮ ትርሓስ ፍቓዱ ኣረኪብዋ። الشهداء الأبطال في هذه الأرض، طيبة الأرض والبطولة والشجاعة، سقوطكم في أيديهم الأرض وشاهدين فخارين. نحن في البحر الموج والنسيم. ኣለ ተሰዊኤ ኣነ ኣብ መሬት ኣለኹ። ኣታ መን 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 ከም ሃገረይ፣ እወ መን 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 ከም ዓደይ ይጥዓም ይሕሰመኒ። ንሳ ንሳ ቤተይ። ብድሕሪ እዚ ኣብ ንኡስ ዞባ ጉዕዞኣ ኣብቲ ናይ 24 ጉንበት 1999 ሳልሳይ ወራር ወያነ ሕቖ ሰራዊት ወያነ ሰይሩ ግዳይ ህልቂትን ስዕረትን ዝገበረ ግንባር ዓዲ በጊዖ በጺሓ። ብሌተናል ኮሎኔል ሃይለስላሴ መሓሪ ንጅግንነታዊ ውዕሎ ዋርሳይ ይከኣሎ ዝገልጽ ሓጺር መብርሂ ድማ ተዋሂቡ። ዓዲ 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 ትብዓት፣ ዓዲ ዓዲ ትብዓት፣ ዓዲ ዓዲ። እንኳዕ ደስ በለኪ ዮሃና፣ ርሑስ ቅንያት ናጽነት። ኤርትራዊት ኣደ፣ ኣደ ጅግና፣ ኣደ ሓርበኛ። ትብዓት፣ ዓዲ ዓዲ ጽንዓት፣ ዓዲ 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 ወፍሪ፣ ዓዲ ዓዲ ጻዕሪ፣ ዓዲ ዓዲ ብዕጽምትን ደምን ክዳን ሰማእታት። ዓዲ ትብዓት፣ ዓዲ ናይ ኣመሓዳሪ ንኡስ ዞባ ማይምነ ሌተና ኮር ብልዑል ተሳትፎ ኣባላት ሓይልታት ምክልኻልን ህዝብን ድሙቕ ኣቀባብላ እንዳተግበረላ፣ ኣብ መላእ ቦታታት ናይ ዞባ ደቡብ ዑደታት ዘካየደት ጽዋእ ህያብ ናጽነት፣ ብሓውሲ ከተማ እንዳ ገርጊስ ኣቢላ ናይ ንኡስ ዞባ ዓዲ ዃላ ጉዕዞኣ ብምፍጻም፣ ውዕዉዕ ኣቀባብላ እንዳተገበረላ ናይ ራብዓይ መዓልቲ ዑደታ ኣብ ንኡስ ዞባ ማይምነ ዛዚማ። ኣብ መላእ ዞባ ደቡብ ናይ ኣስታት 550 ኪሎ ሜትር ጉዕዞ ዘካየደት ጽዋእ ህያብ ናጽነት፣ ዑደታ ካብቲ ዞባ ናብ ዞባ ጋሽ ባርካ ንምቕጻል ብሰብ መዚ ምምሕዳር ዞባ ደቡብ ተሰንያ 12 ግንቦት ካብ ንኡስ ዞባ ዓረዛ ተበጊሳ ናብ ንኡስ ዞባ ሞልቂ በጺሓ። ህዝቢ ሓውሲ ከተማ ሞልቂ ብውዕዉዕ መንፈስ ክቕበላ እንከሎ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ህያብ ናጽነት ዝሓዘት ጽዋእ ንኣመሓዳሪ ዞባ ጋሽ ባርካ ኣምባሳደር መሓመድ ዓሊ ሑርያ ኣረኪብዋ። ምስ ኩሉ ስርዓታ ካብ ተወሳሰብኩ፣ መሬታ ከይረገጽኩ ዘይነብር ካብ ኮንኩ፣ ኣለ ተሰዊኤ ኣነ ኣብ መሬት ኣለኹ። እስከ ብሕተቱ፣ እስከ ንገሩኒ፣ መን ኣሎ መን መን ከም ዓደይ፣ እስከ ደባ ፈትሹ እስከ ሓብሩኒ ሃገር ተሎ ከምዚ ዓደይ። እስከ ባሕተቱ እስከ ንገሩኒ መን ኣሎ መን መን ከም ዓደይ። እስከ ባፈትሹ እስከ ሓብሩኒ ሃገር ተሎ ከምዚ ዓደይ። እስከ ባሕተቱ እስከ ንገሩኒ መን ኣሎ መን መን ከም ዓደይ። እስከ ባፈትሹ እስከ ሓብሩኒ ሃገር ተሎ ከም ዓደይ። ዓደይ ዓደይ ዓዲ ዓዲ ትብዓት፣ ዓዲ ዓዲ ትብዓት፣ ዓዲ ዓዲ ጽንዓት። ዓደይ ዓደይ ዓዲ ዓዲ ወፍሪ፣ ዓዲ ዓዲ ጻዕሪ፣ ዓዲ ዓዲ ልምዓት። ዓደይ ዓደይ ዓዲ ጀጋኑ ምዑታት ዘፍሪ ከርሳ። ዓደይ ማፀን ከብዲ ዓደይ ጅግና ልማዱ ኾርዒዳ። ናይዛ ዓዲ ክኸውን ካብ ተዓደልኩ ምስ ኩሉ ስርዓታ ካብ ተወሳሰብኩ መሬታ ከይረገጽኩ ዘይነብር ካብ ኮንኩ ሃለ ተሰዊኤ ኣነ ኣብ መሬት ኣለኹ። ኣታ መን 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 ከም ሃገረይ እወ መን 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 ከምዛ ዓደይ ይጥዓም ይሕሰመኒ ንሳ።